حزو سلامتنا تقبلوا فنونا بمكتال شوكو زغركم تعزبتنا كمي تمسيو لوم سنبش شمونت مقابي ساعة شعاتم شسرالو هاقراونا هاقراون زيناتات حزركم قريبا لغم نمكتالكم بغرب زعدم صادكم تصنح ميكايل حرقو فلماقم بكالنت وتاتو افلم شمونت مقابي تاب الزوباتات مأكل كمون دوباون سميناون كيح بحري بلعو المعارك تذكرا هاجراوي محبر حكمناوي لابراتوري راح مشاي قبايو وابس مركانيو ابنو زوبا جندع كاب حرم اب حرم هزاتي زاتوكوري غوسكواساتي كيدالو اب زيناتات وصاي بايتو كيلاتات ايران حدش هايمانوتاوي مراحين ممراص اب ناي موداتا مرجدا كم زبصح تقاليحو اب كينيا بوتعزنا بزس عابو حرقاتات علولو كبير سباوي واتاونا كبابان موتوريدو اب جماجم ماكلاي تشيلي حموش ريكتر زعاونو من قطقاط المدري تخسيتو زرزر زينا شمونت مقابي تاقراو معلت ديك انسيو كبرتاتنا والتانا بزبل تيما اب زوباتات ماكل كمون دوباون سيمناون كيح بحري بلوع المعارك تذكرام وكل تيرينا دانيل ولدو عيسى محمد دمساس صقاين زلاخو تحسب ملكع صبصاب تواهيد له دانايت قبريوت كتقربع بدرجة زوبا ماكل اب قصر اكسبو ابز تخايده لعلوت سبسلطان منግስትን ግንባርን ዝተረኽብሉ መደብ አደንበር ጨንፈር ሐማደ ወይዘሮ ዓለም በላይ اب ዘቅረበቶ ቃል ማሕበር ዝኽሪ 8 መጋቢት ነቲ ኣብ ነዊሕ ቃልስና ዝቆስቆስናዮ ምስጢር ኃይልና ብቕዓትናን ጥምረትናን ዝኾነ ባህልን ክብርታትን ዓቂብናን ኣማዕቢልናን ናብ ልምዓትን ህንፀት ስልጡን ሕብረተሰብ ንምቕንዑ ቃልና እንሕድሰሉ ኣጋጣሚ ከም ዝኾነ ሓቢራ ዋና አካይድ ስራሕ መምሕዳር ዞባ ማእከል አቶ ዘርኢ ተወልደ ብርሃን በወገኑ ኤርትራውያን ደቂ አንስትዮ ኣብ ኩሉ ስራሓት ብዝተፈላለየ ጽፍሕታት ይመርሓ ምህላወን እዚ ድማ ውፅኢት ዝተኻይደ ቃልስን ዝተኸፍለ መስዋዕትነትን ከም ዝኾነ ብምጥቃስ ነቲ ተመዝጊቡ ዘሎ ዓወታት ንምዕቃብን ገስጋስ ደቂ አንስትዮ ንምብራኽን ጎዳእቲ ልምድታት ብንቕሓት ክምከቱ ተማሕፂኑ እቲ ጽምብል ንተራን ኣበርክቶን ኤርትራውያን ደቂ አንስትዮ ኣብ ዝተፈላለየ መድረኻት ቃልሲ ብዘንጸባርቕ ስነ ጥበባዊ መሰናድኦታት ክደምቕ እንከሎ ካብ 1970ታት ኣብ ምስጢራዊ ስራሓት ውድብ ኣብነታዊ ኣበርክቶ ንዝገበረት ነባሪት ዓዜን ሓርበኛ ግደይ ጎይቶኦም ህያብ ተበርኪቱ ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ኣብ ደሴት ዑሩቅያ ኣብ ዝተኻየደ ምዕሩግ ጽምብል ድማ ሓላፊት ጨንፈር ሐማደ ወይዘሮ ሳዕድያ ኢብራሂም ኣብ ዘስማዓቶ ቃል ናይ ሎሚ ዓመት ዝኽሪ 8 መጋቢት ህዝቢ ኤርትራ መሳርዑ ብምድልዳል ናብ ሓድሽ መድረኽ ኣብ ዝሰጋገረሉ ዘሎ እዋን ትዝከር ምህላዋ ፍሉይነት ከም ዘለዋ ብምጥቃስ ሱታፌን ተረባሕነትን ደቂ አንስትዮ ዘረጋግጽ መደባት ልምዓት ንምትግባር ቃል ዝእተወላን ዓጸፋ ስራሕ ሓላፍነት እተሰክምን ከም ዝኾነ ተሓቢራ አማሓዳሩ ዞባ አምባሳደር መሐመድ ሰዒድ ማንታይ በወገኑ ንቃልስን ዓወትን ደቂ አንስትዮ ኤርትራ ኣብ ዝተፈላለየ መድረኻት ብምጥቃስ ኣብ ዝተኣትዩ ዘሎ መድረኽ እውን ውዳበታተን ኣወርፂፀን ዓጸፋ ኣበርክቶ ክገብራ ዘጠራጥር ከም ዘየለ ኣረጋጊጹ እዚ ከምዚ ኢሉ እንከሎ ብደረጃ ዞባ ሰሜናዊ ቀይሕ ባሕሪ ኣብ ወደባዊት ከተማ ባፅዕ ኣብ ዝተኻይደ ብባህላውን ስነ ጥበባውን መሰናድኦታት ዝደመቐ ጽምብል ሓላፊት ጨንፈር ሐማደ ወይዘሮ ጅምዓ ማሕሙድ 8 መጋቢት ደቂ አንስትዮ ኤርትራ መሰላተን ንምርግጋጽ ዝኸፈለኦ ዋጋን በፂሕንኦ ዘለዋ ደረጃን ከምኡውን ኣበርክቶን ኣብ ሃገራዊ መደባት ልምዓትን መኸተን ዝግምግማላ ኣገዳሲት ዕለት ከም ዝኾነት ገሊጻ አማሓዳሪ ንኡዞባ ባፅዕ አቶ ሃይላ አስፋሃ ድማ 8 መጋቢት ንኩሉ መዳያዊ ተጋድሎን መስዋዕትነትን ኤርትራውያን ደቂ አንስትዮ እተዘኻኽር ዕዝዝቲ ዕለት ብምዃና ሓላፍነት ከም ዘለዋ ጠቒሱ ኣብ መኸተን ልምዓትን ተሰሊፈን ዝገብርኦ ዘለዋ ኣበርክቶ መውጊሱ ናብ ካል ዜናው ስንሰግርም ሃገራዊ ማሕበር ሕክምናዊ ላቦራቶሪ ኤርትራ ኣብ 7 መጋቢት ኣብ ኣስመራ 5 ጉባኤኡ ኣቃኒዑ ጊዜያዊ ኣቦ ወንበር ማሕበራቶ ሚካኤል ተስፋ ሚካኤል ኣብ ዘስምዑ ቃል ሙሉእ ሸፍንናታ ማማን ውፅኢትን ሕክምናዊ ምርመራታት ንክህሉ ምፅዓር ንረብሓ ሕብረተሰብ ቀዳምነት ሂብካ ምስራሕ ሙሉእ ዝርግሕን ዝተዋሃደ ኣገልግሎት ጥዕና ንክህሉ ምስ ማሕበራት
موياوያን ጥዕና ጥቡቕ ዝምድና ብምፍጣር ዕዙዝ አበርክቶ ምግባር ከምኡውን እዋናዊ ሓበሬታ ምዝርጋሕ ካብ ቀንዲ ዕላማታት ማሕበሮም ከም ዝኾነ ገሊጾም ሃገራዊ ማሕበር ሕክምናዊ ላቦራቶሪ ኤርትራ ኣብ ዝሓልፈ ዓመታት ንዝሰላሰሎ መደባት ምስናይ ብድሆታቱ ዘቕረበ አቶ ሚካኤል ብመንጽር ዕላማታቱ ኣብ ውሱናት ንጥፈታት ብምትኳር ሞያዊ አገልግሎት ኣብ መሃብ ተደሪቱ ምጽንሑ ብምጥቃስ ኣብ መጻኢ ዝያዳ ኣድማዒ አበርክቶ ንምግባር ውዳቢኡ እሕይሉ ከም ዝሰርሕ ኣረጋጊጾም ኣብ መወዳእታ ተጋባእቲ ኣብ ዳግመ ክለሳ ቁዋ ማሕበር ብዕንቀ ድሕሪ ምዝታይ ንዝመጽእ ክልተ ዓመታት ተገልግል ሓዳስ ፈጻሚ ሽማግለ መሪጾም እዚ ከምዚ ኢሉ እንከሎ ማሕበር ጎኒ ሓምሸ ጉባኤኡ መምዕባል አገልግሎት ሕክምናዊ ላቦራቶሪ ንብቑዕ ሕክምናዊ ክንክን ብዝብል ቴማ ሻምናይ ስነ ፍልጠታዊ ዋዕላ አካይዶም ኣብቲ ዋዕላ ኣብ ሕማም ወይቦ ቢ ሕዱራት ሕማማት ንምድሃኒት ዝፃወሩ ሕማማት ዓሶን ዓባይ ሰዓልን ተሪዮ ሕማም መንሽሮ ሻሕለለ ኣብ ደቂ ኣንስትዮ ኤርትራ ከምኡውን ካልእ ጥዕናዊ መድያት ዘተኮረ መጽናዕታዊ ወረቓቕቲ ብክኢላታት ቀሪቦም ኣብ 1997 መስራቱ ጉባኤ ዘቃንዐ ሃገራዊ ማሕበር ሕክምናዊ ላቦራቶሪ ኤርትራ ኣብዚ እዋን እዚ ልዕሊ 540 ኣባላት ኣለዎም በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ሰሜናዊ ቀይሕ ባሕሪ ሃብቲ ገረብን ምስሳን ብሓፈሻ ሕሩም ሕዛእቲ ንምህብታም ድማ ብፍላይ ዝዓለመ ጎስጓሳት ኣብ 17 መምሕዳራት ከባቢን ዞባ ጊንዳዕ የካይድ ኣለዎም ሓላፊቲ ጨንፈር አቶ ሰሎሞን ሃይለ እቲ ዕላማ ንቕሓትን ኣፍልጦን ሕብረተሰብ ኣብ ረብሓን ኣገዳስነትን ሕሩም ሕዛእቲ ንምብራኽ ከም ዝኾነ ብምግላጽ ምክትታልን ሓለዋን ሃብቲ ገረብ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ ኣብ መሓደርቲ ከባቢታት ኣብ ሓለዋ ከባቢኦም ዕቱባት ክኾኑ ግዴታ ከም ዘለዎም ኣብርሁ ኣብ ንኡ ዞባታት ናቕፋን ጊንዳዕን ኣብ ዝርከባ መደበራት ፈልሲ ካብ ዝተዳለወ ልዕሊ 300,000 ኣግራብ ኣብ ክልቲኡ ንኡ ዞባታት ካብ 30 ክሳብ 42 ሚእታዊት ኣብ ዝተጸንዐ ቦታታት ከም ተተኽለ ብምጥቃስ ምምሕዳራት ከባቢ ዶንጎሎ ለዓይተን እምባትካላን ጸረትን ብርሰት ንምክልኻል ዝወስድዎ ዘለዉ ተወግሶም ወጊሶም ወኪል በዓል ስልጣን ኣግራብ እንስሳ ዘገዳምን ኣብ ንኡ ዞባ ጊንዳዕ አቶ መሐመድ መንደር ቢጊድዩ ኣብ ንኡ ዞባ ጊንዳዕ በቢግዜኡ ዝተተኽለ ኣግራብ ኣብ ዝሓሸ ደረጃ ከም ዝርከብ ብምሕባር ሎሚ ዓመት ተዳልዩ ንዘሎ ኣግራብ ንምትካል ምምሕዳራት ከባቢ ቦታታት ከጽንዓ ነበርቲ ድማ ክተኽሉን ክከናኸኑን ጸዊዖም ተሳተፍቲ ኣብ ዝሃብዎ ርእይቶ በብእዋኑ ብዝውደብ ጎስጓሳት ርዲእቶምን ንቕሓቶምን እናበረኸ ምምፁ ብምጥቃስ ብርሰት ንምግታዕ ሕፀት ኣማራጺታት ዘቤታዊ ጸዓት ፍታሕ ክናደሉ ተማሕጺኖም ኣብ ንኡ ዞባ ጊንዳዕ ልዕሊ 700,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት በዓል ስልጣን ኣግራብን እንስሳ ዘገዳምን የነጽር ሚኒስትሪ ጥዕና ኣብ ሃገረ ሽወደን ብዝቕመጡ ዜጋታት ዝቖመ ማሕበር ኤሪ ቻይልድሁድ ዝተበርከታ 200 ዓረብያታት ሶንኩላን ናይ ምንቅስቓስ ጸገም ንዘለዎም ኣብ መላእ ሃገር ዝርከቡ ህፃናት ዓዲሎም ብ7 መጋቢት ኣብ ሃገራዊ መወከሲ ሆስፒታል ኦሮታ ኣብ ዝተኻየደ ስነ ስርዓት ሓላፊ ክፍሊ ኣገልግሎት ፊዚዮቴራፒ ኣቶ ገብሪ ህይወት ተኽለ ኣብ ዘስምዑ ቃል ማሕበር ኤሪ ቻይልድሁድ ካብ 2018 ናትሒዙ በብእዋኑ ኣስታት 450 ዓረብያታት ሱንኩላን ከም ዘበርከተ ብምሕባር ምስጋና ኣቕሪቦም ወኪል ማሕበር ኤሪ ቻይልድሁድ መምህር መሰረት ፍሳሐ በሆኑ ሚኒስትሪ ጥዕና ነቲ ሓገዝ ካብ ምቕባል ክሳብ ናብ ዞባታት ንምዝርጋሕ ንዝገብሮ ስራሕ ብምጓዝ ኣብ መጻኢ ብዝለዓለ ከም ዝቕጽሎ ኣብሪሆም ወለዲ ድማ ንሱንኩላን ደቀን ንምንቅስቓስ ንጸንሐን ሽግር ብምዝካር እተን ዓረብያታት ዝጸንሐን ሽግር ኣብ ምቅላል ዓብዪ ኣበርክቶ ከም ዝህልወን ገሊጸን ኣብ ሚኒስትሪ ጥዕና ወኪል ክፍሊ ሕክምናዊ ኣገልግሎት ዶክተር ጎይቶ መብራቱን ኣካይዲ ስራሕ ሃገራዊ መወከሲ ሆስፒታል ኦሮታ አቶ ተወልደ ዮሃንስን ድማ ንማሕበር ኤሪ ቻይልድሁድ ስለቲ ኣበርክቱ ብምስጋን እቲ ሓገዝን ወለድን ሱንኩላን ህፃናትን መሰርሖ ዝፈጥር ምዃኑ ሓቢሮም ማሕበር መምህራን ኤርትራ ጨንፈር ዞባ ማእከል ካብ 7 ንኡስ ዞባታት ንዝተዋፅኡ 120 ሱፐርቫይዘራት ብ6-7 መጋቢት ስልጠና ወዲቦም እቲ ስልጠና ደገፎም ኣብ መስርሕ ምምሃርን ምስትምሃርን ብምዕባይ ክመጽእ ኣብ ዝድለ ለውጢ ኣበርክቶም ንምዕዛዝ ዝዓለመ እዩ ኣቦ ወንበርቲ ጨንፈር መምህር ዳንኤል መንግስታብ ኣብ ዘስምዑ ቃል ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዘምህራ ኣብያተ ትምህርቲ ኣብ ብቕዓት መምህራን ብምትኳር ዕቱብ ቁፅፅር ከካይዱን ስልጠናታት ክውድቡን ዝሕግዝ ስልጠና ምዃኑ ኣረዲዮም
ተሳተፍቲ ድማ ንተራ ሱፐርቫይዘራት ኣብ መስርሕ ምምሃርን ምስትምሃርን ብምጥቃስ ዝኽተልዎ ሜላታት ክብረት ዘይነፍግ ክኸውን ኣተሓሳሲቦም زوركم تعزبتي شعيبو زغرب زيناتات هاقرات وطاي كون مكتالكم كتقصوا دقيمة بوبر عدم زينو مسنا روي تي في ناوت لي زغركم تعزبتي سلام مكتالكم هاتسي مسكن زينا وطاي لعلي سونا شمونتن أبلا زحاقوفة بايتو كيلاتات إيران بمدقعة أمريكان إسرائيل نزت قتله لعلوي هامانتاوي مراحي آيات الله علي خماني زتك حدش مراحي نمبرات أب ناي موداتا مردا كم زبصح تقاليهم اتي بايتو بوع زبلو تكاي مريصو كم زلو بمتقاس أب زحصر غيزين حزبي بوغعي كوج مخانو عميتلهم يغون برب سنكتي ناباس زخير زلو ግጭት እቲ ባይቶ ዕንቅፋታት የጋጥሞ ከም ዘሎን ገለ ካብ ኣኼባታቱ ብማንዛ ከካይዶ ይግደድ ከም ዘሎን እዩ ዝሕበር ሓድሽ ላዕለዋይ ሃይማኖታዊ መራሒ ኢራን ብውግዒ ስልጣን ክሳብ ዝሕዝ ኢራን ፕሬዝደንት መስዑድ ፔዥሽኪያን ብዝርከቦ ጊዜያዊ ቤት ምኽሪ ትምራሕ ከም ዘላ ዝፍለጥ እዩ ምዚ ብዝተኣሳሰር እስራኤል ንዝኾነ ዝምረፅ ሓድሽ መራሒ ኢራንን ነቶም ንዑ ንምምራፅ ዝእከቡ ሰባትን ዒላማ ከም እትገብራ ጠንቂቓላ እዚ ከምዚ ኢሉ እንከሎ መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ብዝለዓል ኣብ ዝቕፅለሉ ዘሎ እዋን ሰራዊት ኢራን ሎሚ 8 መጋቢት ኣብ ዝተፈላለያ ከተማታት እስራኤል ከምኡውን ኣብ ሕቡራት ኢማራት ዓረብ ኩዌት ባሕሬንን ቀጠርን ንዝርከብ ማዕስከራት ኣሜሪካ ዒላማ ዝገበረ መጥቃዕቲ ከም ዘካየደ ተሓቢሩ በቲ መጥቃዕቲ ኣብ ባሕሬን ዝርከብ ትካል መጻረዪ ማይ ዕንወት ከም ዝወረዶ ተቓሊሑ ሰራዊት እስራኤል ብወገኑ ንመጀመርያ ግዜ ኣብ ከተማ ጣህራን ንዝርከብ ትካላት መጻረይን ምኽዛን ነዳዲ ከም ዝደብደበት ተገሊጾም ብኻልእ ወገን እስራኤል ኣብ ልዕሊ ዝተፈላለየ ከባቢታት ሊባኖስ ብፍላይ ድማ ኣብ ደቡባዊ ክፋል ቤይሩትን ከባቢውን ተካይዶ ዘላ ደብዳብ ኣሒላቶ ሰራዊት እስራኤል ሎሚ 8 መጋቢት ኣብ ከተማ ቤይሩት ኣብ ልዕሊ ዝርከብ ሆቴል ብዘካየዶ መጥቃዕቲ ብውሕዱ 4 ሰባት ከም ዝሞቱን 10 ከም ዝቆሰሉን ሰምዝ ጥዕና ሊባኖስ ሓቢሮም ኣለዉ ኣብ ኬንያን መዓልታት ዝወቕዕ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ከቢድ ሰብኣዊ ንዋታውና ከባብያውን ዕንወት ከም ዝወረደ ማዕከናት ዜና ቃሊሕን በቲ ከተማ ናይሮቢ ኣብ እትርከቦ ሰፊሕ ከባቢታት ዘጋጠመ ተፈጥራዊ ሓደጋታት 28 ሰባት ከም ዝሞቱ ዝጠቐሱ ሰመዚ ኬንያ ደሃዮም ዝጠፈ ሓያሎ ካልኦት ብምህላዎም ቁጥሪ ሙታት ክዛይድ ከም ዝኽእል ኣሚቶም በቲ ሓደጋ ልዕሊ 147,000 ሰባት ክመዛበሉ ከለዉ ኣብ ትሕቲ ቅርፂ ሓይሊ ኤሌክትሪክ ኣባይትን መካይንን ከቢድ ዕንወት ከም ዝወረደ እቶም ሰመዚ ብተወሳኺ ሓቢሮም ብዘይካዚ ኣገልግሎት መጓዓዝያ ባቡር ምድሪ ከም እተቋረፀን ሓያሎ በረራታት ከም ተሰረዘን ኣፍሊጦም ሰመዚ ምክትታል ሜትሮሎጂ ኬንያ እቲ ብርቱዕ ዝናብ ንዝመፅእ መዓልታት ከም ዝቕፅል ብምጥቃስ ህዝቢ ጥንቃቐ ክገብርን ኣብ ተኣፋፊ ከባቢታት ዝርከቡ ናብ ውሕስ ቦታ ክጉዕዙን ኣዚዞም ኣለዉ ብሸውዓተ መጋቢት ኣብ ገማግም ማእከላይ ቺሊ 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቶም እቲ ኣብ 20 ኪሎ ሜትር ማዕሙቕ ዘጋጠመ ሓደጋ ብሓያሎ ከተማታት ቺለ ከም ተሰምዐ ተሓቢሮም በቲ ተፈጥራዊ ሓደጋ ኣብ ህይወት ሰብን ዋተን ብዛዕባ ዝወረደ ክሳራታት ዛጊድ ዝተዋህበ ሓበሬታ የለን ኣብ ዝሓለፈ ወርሒ ለካቲት እውን ኣብ ሰሜናዊ ቺለ 6 ሬክተር ምንቅጥቃጥ ምድሪ ከም እተኸስተ ዝዝከር እዩ ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፊያዊ ክሊ ደቡባዊ ኣሜሪካ እትርከብ ፊንላንድ ኣብ ግዝኣታ ኒውክለሳዊ ኣፅዋር ንምውዳድ ዘውፃእቶ ውጥን ተግባራዊ ምስ ዝኸውን ኣድላይን ተመጣጣን መልሲ ግብሪ ከም ዝህበሉ መንግስቲ ሩስያ ጠንቂቖም ሩስያ ነዚ መጠንቀቕታ ዝሃበት ፊንላንድ ነቲ ኣብ ግዝኣታ ኒውክለሳዊ ኣፅዋር ከይዋደድ ዝኽልክል ኣብ 1987 ዝፀደቐ ሕጊ ንምቕያር ድሕሪ ዘቕረበቶ ሓድሽ እማመ እዩ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ መግለፂ ውጥን ፊንላንድ ንፀጥታ ሃገሩ ስጋት ዝፈጥርን ኣብ ኤውሮጳ ወታደራዊ ወጥሪ ዘዛይድን ከም ዝኾነ ወቒሶም ይኹን እምበር እቲ ስጉምቲ ምስ ስትራቴጂ ኒውክለሳዊ ምክልኻል ኔቶ ንምስምማዕ ዝዓለመ ከም ዝኾነ መንግስቲ ፊንላንድ ገሊጹሎም
أستات 1340 كيلومتر زنوحاتو ناي مريت دوب مس روسيا زلوا فنلاند أو ورحي ميازي 2023 ناب كيدان سيمين أتلانتيك نيتو كم تتصنبر زذكريون متصنبار فنلاند نابتي وتهدراو كيدان موصلتا نايتي نيتو نهاجرو أب كبابا نمتاو ككايدو صنح مسفحفح مخانو زخصص منجس روسيا أب دوبات فنلاند وتهدراوي عغمي ناي محيال سقمتي كوسد كم صنح زفلتيوم كوينات يوكرين أب ورحي لكاتيت كلتشين عشران كلتن كاب زجمر ندحار منجستي فنلاند مس هاجرات معراب بموغان أب لعلو روسيا حيالو جراتات كم زدغن مستهاجر نزر راخب دوباتو كم زعصون صبات يحبرون منجستي تشاينا نتي أوروبا حبرت صاب استراتيجية وعودتات زكاد ناي وصاي وفرين مدرات زوصو حدش مامة حق نغيفوهم زي ناي وصاي أو فرتي 500 ميتاويت كاب سرحتنياتاتهم زيغاتات أوروبا وحبرت كونون مسجار تكنولوجي ككايدون زجدد حدش إمامة بقندون عودتات مفراي بيلتريكس انكساقسات تشكركرتي باتريتات تتكايت ساعتن بركي معدناتن علامة زجبريون منسر نقدي تشاينا 87 مقابيت زوصو مجلسي اتحدش إمامة نفتحاوي وددرن علماوي سنسلت قربن زر كم زخونه وقيسوم تشاينا نتي إمامة بغربا كم تكتاتولون ربحاتاتن حقاو مسلاتن كوباناتاتان مكلخال أرلاي سكمتي كم توسدن اتي منسر بتوساخي أتنكي غلوم يغنن برزي حدش إمامة تقبراوي كخون ببايتون بيت مغرون أوروبا حبرت كتصدق ألوه إذا حدش إمامة حقي أكال نايتي أوروبا حبرت أب تشاينا زلوه صقعتانيا نت بمن كاي كساب كلتشحن 35 عغمي اندستري ناب 20 ميتاوت كاب جاملة هاجراو أتوت كم نمبال زلوه مدب كم زغنيهم صبصابا زحبروم زيناتات مزام كندنات أتاتو كدقملكم شومونت مقابيت بزوباتات مأكل كمو وندو باون سمينون كيح بحري بلوع المعركة تذكرة هاجراوي محبر حكمناوي لابراتوري إيرترا حمشا قوبايو أبسمرا أكانيعوم أبنو زوباقين دعب حروم حزاتي زتو كورو قسقاساتي كيدالو أب زيناتات وصاي بايتو كيلاتات إيران حدش هيمنطاوي مرحين ممرات أب ناي مودا برزودا كم زبط صحي تغاليحو أب كينيا برتع زناب بزا صعبو حرقاتات علالو كربيت سباوي واتاونا كباباون عنوت وريدو أب قما كلاي تشيلي حمشي ترزعغونو من قدقات مدري تخسيتو زوركم تعزت لهم شسترالو زينهم سنة رابزي في الصمت لما كنت لكم مازي مسكن ودد تاريخ وفلتت بويا سعبات قرب يا بوغنين السلام